ምግባር ጥራይ፣ ስራሕ ጥራይ እኹል ኣይኮነን። ዘረባ ኮሚኒኬሽን እውን ብጣዕሚ ኣገዳሲ። ሰባት ሸለል ከም ዝብሉኻን ምሳኻ ክዕልሉ ከም ዘይደልዩን ኣብ ልዕሌኻ ተገዳስነት ከጉድሉን፣ ገለገለ ሰባት ግን እቲ ናትካ ባህሪ ከምኡ ኩል ኮይንካ እልይ ምባልካ ኣይትቕረቡኒ ኮይኑ ክስምዖም ይኽእል። ኩሉ ግዜ ኣይኮኑን ሰባት ካባኻ ዘዝበለጸ ነገር ክጽበዩ፣ ኖርማል ነገር እዮም ክጽበዩ። ስለዚ ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ ኣገዳሲት ትምህርቲ ንኹልና ትጠቕመና ሒዘ ቀሪበ ዘለኹ። ናይ ሎሚ ኣርእስቲ ድማ ሰባት ስለምንታይ ሸለል ይጋብዙኻ ወይ ሸለል ይጋብዙኺ? መቸም ኣብዚ ብፍላይ ኣብ ስደት ንነብረሉ ዘለና ምስ ዝተፈላለዩ ዓይነት ሰባት ብስራሕ ብትምህርቲ ክንራኸብ ንግደድ ኢና። ክፋል ናይ ህይወትና እውን እዩ። ሓደ ሓደ ግዜ ግን ኣብ እኩብ ሰብ ከለኻ ሓንቲ ክትዛረብ ዘይትኽእለሉ ደረጃ ኣሎ። ምናልባት ብኡ መንፅር ድማ ሰባት ዝግባኣካ ኣቓልቦ፣ ዝግባኣካ ኣድህቦ ወይ ተገዳስነት ኣየርእዩልካን እዮም። ኣብዚ ኩነታት እዚ ከምዚ ከጋጥም ከሎ ብዙሕ ግዜ እቶም ሰባት ሕማቓት ወይ ከዓ ዘይግደሱ ወይ ዝንዕቁ ኮይኑ ይስምዓና። ምናልባት ንሕና ነንፀባርቆም ባህርያት ኣንፃርና፣ ኣንፃር ረብሓና፣ ኣንፃር እቲ ንደልዮ ይሰርሖ ከይህሉ ግን ከነስተውዕል ኣለና። ስለዚ ናይ ሎሚ ቪድዮ ነፍስና ንኽንፍትሻ ቀንዲ እንታይ እሳ ድማ እንታይ እንታይ እንተጌርካ እዮም ሰባት ምስኦም ክትዕልል ከም ዘይትደሊን ኣገዳሲ ሰብን ብዙሕ ተገዳስነት ክወሃበካ ዘለዎን ዘይመስሎም። እታ ቀዳመይቲ ነጥቢ ኣብ እኩብ ናይ ሰባት ኣለኻ፣ ምስ ዝተፈላለዩ ሰባት፣ ምስ ሓደ ድዩ ምስ ክልተ ምስ ሰለስተ ሰባት ኣለኻ ማለት እዩ። ሕጂ እንታይ ትፅበ ኣለኻ ንስኻ? ሄይ ክስቶ፣ ንስኺ ተዛረቢ እባ፣ ከመይ ይመስለኪ ንዓኺ? እንታይ ርእይቶኺ ኣብዚ ጉዳይ እዚ? ክብሉኺ ወይ ክብሉኻ ትፅበ። መቸም ኣብዛ ንነብረላ ዘለና ዓለም፣ ብፍላይ ኣብዚ ምዕራባዊ ዓለም ብዙሕ ሰብ ክዛረብ እዩ ዝደሊ። ዋላ እቶም ጸዓዱ እየ ዝብለኩም። የስ፣ እቲ ዝበለጸ ክትሰምዕ ምኽኣል፣ ንኻልኦት ክዛረቡ ዕድል ምሃብ እዩ። ኩሉ ሰብ ግን ኣይገብሮን እዩ እዚ። ስለዚ ንስኻ ክትዛረብ ወይ ክሓቱኻ እሞ ነቲ ናይ ዘረባ ዕድል ክኸፍቱልካ ትጽበ እንተለኻ፣ ሜይቢ ከይትረኽቦ ትኽእል ኢኻ። ባዕልኻ ኢኻ ክትረኽቦ ዘለካ። ስለዚ ምናልባት እቲ ዘለካ ሒዝካሲ፣ ኣሃ፣ ሕጂ ንስኻ ተራኻ ንዓ ናባኻ እዩ ክብሉኻ ከሳስዩኻ ትጽበ። ነዚ ግን ዘይገብሩ ሰባት ብዙሓት ስለ ዘለዉ፣ ብኡ መንጽር ድማ ባዕልኻ ጎይኻ ስለ ዘይወሰድካዮ ዘሊሎም ይሓልፉኻ ማለት እዩ። ስለዚ ንስኻ ወይ ንስኺ እቲ ክበሃል ዝግብኦ ወይ እቲ ክትብሎን ክትዛረቦን ደሊኻ ዘለኻ ኣብ ርእስኻ ተቐሪቡ ኣሎ። ከመይ ጌርካ ተብጽሖ፣ ከመይ ጌርካ ተውጽኦ፣ ከመይ ጌርካ ተቕርቦ ናብ ሰብ እዩ እቲ ኣገዳሲ። እንታይ እዩ ሕጂ ንኣብነት ኣኼባ ይኸውን ወይ ናይ ስራሕ ዝኾነ ኣጋጣሚ ይኸውን ወይ ምስ መሓዙትካ ትኸውን ገለመለ ኣብ ርእስኻ ኣሎ። ክትዛረቦ ክትብል ግን ኣይ ጠጠው ክብሉ ይከኣሉን ወይ ሓደ ሓደ ግዜ ንሰብ ኣብ መንጎ ክትከልፎም ኣይደልን እንድየ፣ ግን ውግእ እዩ ድማ ኮንቨርሴሽን። ብፍላይ ኣብ ዘለናዮ ግዜ ብሓይሊ ዳርጋ እቲ ሰብ ዋላ እቶም ዓበይቲ ፖለቲከኛታት ረኣይዎም ብዙሕ ናይ ኮሚኒኬሽን ትምህርቲ ዝወሃቦምን ትሬኒንግ ዝወሃቦምን ብሓይሊ እዩ እቲ ናይ ሎሚ ኮሚኒኬሽን እናኾነ ዝመፅእ ዘሎ። ብፍላይ ኣብ ዝተፈላለየ ሕብረተሰብ ክትዛረብ ከለኻ፣ ምስ ዘይትፈልጦም ሰባት ክትራኸብ ከለኻ፣ ኩሉ ግዜ ንመሰልካ ንስኻ ኢኻ ክትቃለስ ዘለካ፣ ማንም ዝህበካ ሰብ ክህሉ ይኮነን። ስለዚ ክሳብ ሰባት ንዓ ተዛረብ፣ ንዒ ተዛረቢ፣ እንታይ ርእይቶኺ ዝብሉኺ እንተተጸቢኺ፣ ምናልባት ሰባት ዕድል ከይህቡኻ ይኽእሉ። እቲ ዝገደደ ድማ ዕድል ዘይምሃብ ጥራይ ኣይኮነን። ንስኻ ክትዛረብ ዘይትደሊ፣ ክትዛረብ ዘይትኽእል፣ ድኹም ወይ ከዓ ኮንፊደንስ ዘይብልካ ገይሮም እዮም ዝወስዱኻ። ያ፣ ከመይ ኔትወርኪንግ ኢቨንት እንድሕር ከይድካ፣ ምስ ዝተፈላለዩ ሰባት ተራኺብካ፣ ኔትወርክ ክትገብር ኢልካ ከይድካ፣ ክትዛረብን ኮንቨርሴሽን ክትገብር እንተዘይጀሚርካ፣ መን ምዃንካ ኣይፈልጡን እዮም፣ እንታይ ብቅዓት ከም ዘለካ እውን ኣይፈልጡን እዮም። That's it። እቲ ዝግባኣካ ዕድላት፣ እቲ ክትረኽቦ ዝግባኣካ ዝነበረ ጸጋታትን ኮኔክሽንን ኣይትረኽቦን ኢኻ። ስለዚ እታ ምስጢር እንታይ እያ? እንታይ ማለት እዩ? እታ ምስጢር ወይ እታ ሓቂ ክትፈልጣ ዘለካ ወይ ክትፈልጥያ ዘለኪ፣ ንስኺ ወይ ንስኻ ሓፍ ኢልካ ኣብታ ትግብኣካ ቦታ ንመሰልካ ነቲ ክትብሎ ዘለኻን ክትብሎ ኣለካ። ኣኼባ እንድሕር ኮይኑ ርእይቶ ናትካ ክትገልጽ ኣለካ። እንተዘይገሊጽካ ዘይትፈልጥ ኣክቲቭ ከም ዘይኮንካ ኢኻ ክትሕብር። ብፍላይ ኣብ ናይ ስራሕ ዓለም ኢና ንዛረብ ዘለና። እዚ ኣብ ስራሕ ዓለም ዝግባእ ኣብቲ ትፈልጦ ርእይቶታት ዘይትህብ፣ ዘይትሓትት፣ ኢንጌጅመንት ዘይትህብ እንድሕር ኮይንካ፣ ተሳትፎ እንተዘይብልካ፣ ፓሲቭ ሰብ፣ ዘይግደስ፣ ክፍደስ ጥራይ ዝህወኽ ሰብ ኮይንካ ኢኻ ትስምዖም። ስለዚ የስ፣ ኩሉ እቲ ዘረባ ዓጀውጀው ምባል ኣየድልን እዩ፣ ግን ዝግብኣካ ሕቶን ዝግብኣካ ዕላልን ዘረባን ከተእቱ ግን ክትክእል ኣለካ። መን ምዃንካ ክትገልፅ ኣለካ። ተዘይተዛሪብካ ዝፈልጡኻ ሰባት ክህልዉ ኣይኮኑን። That's why ምግባር ጥራይ፣ ስራሕ ጥራይ እኹል ኣይኮነን። ዘረባ ኮሚኒኬሽን እውን ብጣዕሚ ኣገዳሲ፣ ብፍላይ ንላዕሊ ገፅካ ክትድይብ ትደሊ እንድሕር ኮይንካ ኣብዚ ኮርፖሬት ወርልድ ዝበሃል። እዛ ቀዳመይቲ ኢና ርኢና። ናምበር 2፣ ካብ ዓቕምኻ ንላዕሊ፣ ካብ ዓቕምኺ ንላዕሊ ምሕሳብ ማለት እዩ። እንታይ ማለት እዩ? ኣብ ርእስኻ ወይ ኣብ ርእስኺ እቶም ሰባት ክዛረቡ ከለዉ ወይ እቲ ኣኼባ እናተኻየደ ከሎ ሲ መዓት ነገራት፣ እዚኣ ዶ ክብል፣ ከምዚኣ ክብል እየ፣ ከምዚ ክገብር እየ፣ እዚ ክብል እየ፣ ከምዚኣ ዶ፣ ከምዚኣ እንተኢሎም ከምዚ ክብሉኒ እዮም ክትብል መዓት ነገራት ፕሮሰስ ትገብር ኣለኻ ኣብ ርእስኻ። እቲ ሓቂ ግን ሓንቲ ካብኣተን እውን ከተውፅኣ ኣይትኽእልን ኢኻ፣ ኣይትኽእልን ኢኺ። ናብ ዌብሳይትና drarhiwot.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ትምህርቲ ናይ ስቶክ ማርኬት፣ ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም፣ ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምጹ። Thank you very much። ስለዚ እዚ ጽቡቕን ሕማቕን ጎኒ ኣለዎ። የስ፣ ኦቨርቲንኪንግ ምግባር፣ ምሕሳብ፣ እንታይ ክዛረብ እየ፣ ከመይ ገይረ ክዛረብ እየ ኢልካ ምሕሳብ ልቦናን ጽቡቕ ነገርን እዩ። ምኽንያቱ ቅድሚ ምዝራብካ ክልተ ግዜ ሕሰብ ስለ ንብል። እንታይ ማለት እዩ ግን እዚ? ሙሉእ መዓልቲ ክትሓስብ ወዓል ማለት ኣይኮነን። ምኽንያቱ ኣብ ርእስኻ ጥራይ ኣብ ሓሳባት ቢዚ እንተለኻ፣ ሓደ እንታይ ይዝረብ ኣሎ ኣይክትሰምዕን ኢኻ። ካልኣይ ዝግብኣካ ኣክቲቪቲ ወይ ፓርቲሲፔሽን ናትካ ክጎድል እዩ። ሳልሳይ ድማ ዋ ሰባት ከ እንታይ ክብሉ እዮም? ትሰምዖም ዲኻ ደለኻ? ርእይቶ ኣለካ ድዩ? እንታይ ኣለካ ኣይፈልጡን እዮም። ምኽንያቱ ንስኻ ኣብ ውሽጢ ዓለምካ፣ ንስኺ ኣብ ናይ በይንኺ ዓለም ኢኺ ዘለኺ። ስለዚ ነቶም ሰባት ካልእ ምልክት እዩ ዝህቦም እዚ። ስለዚ ክንጥንቀቕ ክንክእል ኣለና፣ ክንሓስብን ክንምርምርን ከነስተውዕልን ኣለና። ግን ቢዚ እውን ድሕሪ ኮይና ምስ ነብስና ክንዕልል፣ እቲ ዝካየድ ዘሎ ነገራት ክሓልፈና እዩ። እቶም ሰባት ድማ እንታይ ክስምዖም እዩ? ንስኻ ዝተፈላለዩ ሓሳባት ከተውርድን ከተደይብን ከለኻ ከለኺ፣ እቲ ሰብ ግን ዋ እዚ ሰብ እዚ ምሳይ ክዛረብ ኣይደልን ድዩ? ወይ ርእይቶ ድዩ የብሉን? ተገዳስነት ድዩ ዘይብሉ? ኣብ ካልእ ሓሳባት ድዩ ኣስጊሉ ዘሎ እዮም ክብሉ። ስለዚ ምስኣቶም ብግሊ እንድሕር ኮይንካ ትዕልል ዘለኻ ወይ ኣብ ንእሽተይ ግሩፕ ተኮይኑ ምሳና ክዕልል ኣይደለየን ኣሎ፣ ሓፋር እዩ፣ ኮንፊደንስ የብሉን፣ ርእይቶ የብሉን ክብሉኻ እዮም። ኣብ ኣኼባ ተኮይኑ ከዓ ኣብ ካልእ ሓሳባት ወፊሩ ኣሎ ክብሉኻ እዮም። እታ ምኽሪ ሕጂ እንታይ እያ? ኣብ ርእስኺ ዘሎ ሓሳባት ክልተ ሰለስተ ግዜ ምስ ሓሰብክሉ ይኣክል፣ ኣውፅእዮ። ናይ ግድን ኣይኮነን ፐርፌክት፣ እቲ ኣገባብ፣ እቲ ቃላት፣ ኩሉ ነገር ምሩፅ ክኸውን። ነዚ ክትሓስብ ክንደይ ነገራት እዩ ዝሓልፈካ። ናቹራል ኮንቨርሴሽን ድማ ፐርፌክት ክኸውን የብሉን። ባህርያዊ ክኸውን ኣሎ፣ ንቡር፣ ኖርማል። ጌጋታት ንኣሽቱ ንኣሽቱ ክህሉ ይኽእሉ እዮም። It's okay። ኣብ ቋንቋ ድዩ ኣብ ገለ ጉድለት ክህሉ ይኽእል እዩ፣ ብፍላይ ብቋንቋ ኣዴኻ እንተዘይኮይኑ ማለት እዩ። ስለዚ ኣብ ርእስኻ ክትሓስብ ኣለካ፣ የግዳስ ክትዛረብ ድማ ኣለካ። ምኽንያቱ ምስ ርእስኻ ጥራይ ኣብ ዕላል ተኣቲኻ ካልእ ዓይነት ምልክት እዩ ዝህብ። እዚ ድማ ሰባት ሸለል ከም ዝብሉኻን ምሳኻ ከዕልሉ ከም ዘይደልዩን ኣብ ልዕሌኻ ተገዳስነት ከጉድሉን ክደፋፍኦም ይኽእል እዩ። ቁፅሪ 3፣ ክልተ ርኢና ኣለና። እታ ሳልሰይቲ፣ ገለ ገለ ሰባት እንታይ ኣለዉ? ሰባት ሸለል ክብልዎም ወይ ተገዳስነት ኣብኦም ከጉድሉ ኣይደልዩን እዮም። ሰባት ክግደስሎም ካብ መጠን ንላዕሊ እዩ ዘገድሶም። ስለዚ ብገለ ይኹን ኣጋጣሚ ሰባት ተገዳስነት ካብኦም ምስ ኣለይዎ ፓኒክ ይሕዞም፣ ከምዚ ፈጥፈጥ ፍርሂ ይሕዞም፣ ወይ ከዓ ከምዚ በቃ ሰብ ኢግኖር ክገብሮም ወይ ቁሩብ ትለይ ኣቓልቦ እንተደይሂብዎም ብጣዕሚ ፍርሂ ይስምዖም። ከምዚ ዝተፀልኡን ዝተደርበዩን ኮይኑ ይስምዖም እሞ ካብ ዓቐን ንላዕሊ ተገዳስነት ናይ ሰብ ናብ ምስሓብ ላዕልን ታሕትን ይብሉ። That's not good። ምኽንያቱ ሰባት ንዓኻ ኣቓልቦ ክህቡኻ፣ ንዓኺ ኣቓልቦ ክህቡኺ ይኽእሉ እዮም። እቲ ኣገዳሲ ግን ሓደ ሓደ ግዜ ካልእ ነገራት እውን ንኣቓልቦ ናቶም ክስሕቦም ይኽእል እዩ። እዚ ኸ ኖርማል እዩ። ኩሉ ግዜ ኣይኮኑን ንዓኻ ኣቓልቦ ክህቡኻ ወይ ንዓኺ። ኣብ ግሩፕ ተለኻ ንኻልኦት እውን ኣቓልቦ ክህቡ እዮም። ስለዚ ከምኡ ምስ ጎደለካ ኮንፊደንስካ ክጠፍእ የብሉን። ምሳኻ ፀኒሖም ገዲፎም ካበይንኻ ክትተርፍ ትኽእል ኢኻ። It's okay, be okay, be okay with that። ኮንፊደንስ ክህልወና ክኽእል ኣሎ። ሰባት ተለዉ ምሳና ፅቡቕ፣ እንተዘየለዉ we are good። ስለዚ እዚኣቶም ተገዲፎምካ you're fine there። ምስ ካልኦት ቀስ ኢልካ ትኸይድ። ኩሎም ገዲፎምካ እንተለዉ በይንኻ ጠጠው ኢልካ it's okay ንሓፂር ግዜ፣ then you reach out to others። ስለዚ ገለ ሰባት ነዚ ከምዚ ንኸየጋጥሙ ኣብ ዘየድሊ ሓሸውየ ወይ ኣብ ዘየድሊ ኣክሽን ወይ ከዓ ፊልም ምስራሕ ይጅምሩ ማለት እዩ። እንታይ ይገብሩ ሕጂ? ሰባት ኣድህቦ ናይ ሰባት ናብኦም ንምምላስ ካብ መጠን ንላዕሊ ከምዚ በቃ ከስሕቑ ገለ ይፍትኑ፣ ታሪኽ ገለ ፅንፅዋያት ከምፅኡ ይፅዕሩ ምሽ ኣለካ። ሕጂ እቲ ሰብካ ዋ እንታይ ኮይኑ ሰብ እዚ ይኽብለካ። ምክንያቱ ሲ ኖርማል እዩ። ሓንሳብ ሰባት ኣቓልቦ ንዓኻ ገዲፎም ንኻልእ ክህብዎ ይኽእሉ እዮም። ካልእ ከጋጥም ይኽእል እዩ። ኢትስ ኦኬ። ውድድር ኣይኮነን እዚ፣ ኮንቨርሴሽን እዩ፣ ናቹራል ክኸውን ኣለዎ። እንታይ እዩ ግን ከምዚ ምስ ኣጋጠመ ግድን ናባይ ምለስዎ ኢልካ ኣብ መንጎ እናኾለፍካ ክትኣቱ ኣይግባእን። ርግእ ክትብል ኣለካ። ኢትስ ኦኬ። ስለዚ እንታይ ይገብር እዚ? ኩሉ ግዜ ኣይኮኑን ሰባት ካባኻ ዘዝበለፀ ነገር ክፅበዩ፣ ኖርማል ነገር እዮም ክፅበዩ። ስለዚ ኦቨር ኣክት ክትገብር የብልካን። ነገራት ነቲ ኣቓልቦ ናይ ሰባት ንምስሓብ ኢልካ ብሓይሊ ክትመልሶ ኢልካ ፃዕሪ ምግባር መሊሱ ነቲ ሰብ ካባኻ እዩ ፑሽ ትገብሮ። ካልእ ድማ ዘይንስኻ መሲልካ ካልእ ነገራት ክትከውን፣ ካልእ ነገር ክትገብር፣ ኣዝዩኻ ፍሉይ ሰብ ክትከውን፣ ሓድሽ ጽንጽዋያት ክትፈጥር ምፍታንሲ ንሰባት ኦኬ ዘይምስልኻ ስለ ትገብር ዘለኻ ዝፈልጡኻ እንተኾይኖም ወይ ከዓ ይፍለጥ እዩ ሰብ ጀንዊን ካብ ልቡ ኖርማል ኮይኑ ዝገብር ዘሎን ኣክት ዝገብር ዘሎን ሰብሲ ይልለ እዩ። ስለዚ ኣክት ትገብር ከም ዘለኻ ሰብ እንተለልዩካ ምሳኻ ብዙሕ ግዜ ከጥፍእ፣ ምሳኻ ዝምድና ንኽፈጥር ደስ ኣይብሎን እዩ። ምኽንያቱ እዚ ባህሪ እዚ ንሰባት ዝነጽግ ስለ ዝኾነ ብመሰረቱ። ስለዚ ኩሉ ግዜ ከም ነብስኻ ምሰል። የስ፣ ዋላ ኮንፊደንስ ተጎዲልካ ቁሩብ ትብዓት ወስኸሉ። ኣዕሙቕ ኣቢልካ ተንፊስካ፣ ብፍላይ ኣብ ናይ ስራሕ ኢንቫይሮንመንት፣ ናይ ኔትወርኪንግ፣ ናይ ምስ ካልኦት ምርኻብ ግዜ እንድሕር ኮይኑ ሓቦ ጌርካ ዋላ ጽቡቕ ከይተሰማዓካ፣ ሕፍረት እናተሰማዓካ ስንኻ ነኽስ ኣቢልካ go out and connect with people, talk to people። ምስ ሰባት ምርኻብን ምዕላልን ኣገዳሲ እዩ፣ ዋላ ምቹእነት ከይተሰማዓካ ከሎ። ምኽንያቱ ምስ ግዜ እዩ ከምኡ ዝስምዓካ። ናምበር 4፣ ኩል ምዃን ጽቡቕ እንድዩ። ሓደ ሓደ ግዜ ግን እዚ ብጣዕሚ ኩል ዓይነት ሰብ በቃ ምሽ ኣለካ፣ ሰባት ናባኻ ክመፁ፣ ኩል ማለት እንታይ ማለት እዩ? ንስኻ ኩርዕርዕ ኢልካሲ ሰባት መፂኦም ሄይ ከመይ ኣለኻ፣ ደሓን ዶ ኣለኻ ኢሎም ምሳኻ ክቐርቡኻን ከዕልሉኻን ምድላይ ማለት እዩ። ኩል ካልእ ኣይኮነን ኣብዚ። ሶ ሓደ ሓደ ግዜ እንታይ ንመርፅ? ኩል ኮይንና ንሕና ብኣከዳድናና ብታሽሙና ኩርስና ሒዝና በቃ ገለ ሒዝና ሰባት መፂኦም ሄይ መን ከመይ ኣለኻ፣ ደሓን ዶ ኣለኻ፣ ከምዚ ከመይ እዩ ገለገለ ኢሎም እዮም ከዕልሉና ንደሊ። ገለገለ ሰባት ግን እቲ ናትካ ባህሪ ከምኡ ኩል ኮይንካ እልይ ምባልካ ኣይትቕረቡኒ ኮይኑ ክስምዖም ይኽእል። ካልኣይ ድማ ቱ ኩል፣ ከምዚ ብጣዕሚ ኩል ክትከውን ተፈቲንካ ምናልባት ምሳኻ ኣነ ማች ክገብር ኣይክእልን እየ ምስዚ ሰብ እዚ ዝብል ነገር እውን ክስምዖም ስለ ዝኽእል ኩሉ ግዜ እታ ብልሓት ሰባት ንዓይ መፂኦም ከዕልሉኒ ኣለዉ ኣይኮናን ክንብል ዘለና። ኩሉ ግዜ ትሕት ኢልና ኣነ ከይደ ክረክብ ኣለኒ፣ ኣነ ከይደ ሰላም ክብል ኣለኒ፣ ከዕልል ኣለኒ ክንብል ኣለና። ውድድር ኣይኮነን እዚ። ሰባት መፂኦም ሰላም እንተኢሎምካ ፋይን፣ ዳትስ ፐርፌክት። ተዘየለ ግን ኩሉ ግዜ ኣነ እውን ከይደ ክረክብ እየ፣ ኣነ እውን ከይደ ሰላም ክብል እየ ክንብል ክንክእል ኣለና። ምኽንያቱ ኣብ ውድድርን መን እዩ ዝለዓለ መን እዩ ዝሓየለ ኣይኮነን እዚ። ኩሉ ጥበብ እዩ፣ ብጥበብ ድማ ምኻድ እዩ። ካልኦት ክመፁኻ ካብ ምፅባይ በንፃሩ ናብኦም ንስኻ ክትከይድ ኣለካ። ምኽንያቱ እዚ ኮፍ ኢልካ ምፅባይ ንዕኦም እንታይ ዝመስሎም፣ ኦ እዚ ቁሩብ ምስዚስ ምቹእነት ኣይስምዓንን እዩ። ምኽንያቱ ምናልባት ኣገባብ ኣተዓላልሉ ይክእሎን እየ፣ ምናልባት ልዕሊ ለቨል ናተይ ክኸውን ይኽእል እዩ። ዝተፈላለየ ነገራት ስእልታት ንኽገብሩ ዕድል ትህቦም ኣለኻ። ትሕት ክትብልካ፣ ትሕት ኢልካ ክትቀርቦም ከለኻ ሰባት ንሳቶም እውን ንክቐርቡኻ ሞር ዕድል ትህቦም። ስለዚ ካብ ኩል ምዃን be nice, friendly and welcoming። ስለዚ ትሕት ዝበለ ኣዝዩ ሰሓቢ ንሰብ ምቕልል ዝበለ ከምኡ ድማ ዌልካሚንግ ሰባት ንክመፁኻ ዘተባብዕ እምበር ፑሽ ዝገብር መንደቕ ዝፈጥር ሰብ ክትከውን የብልካን። እቶም ሰባት ናባኻ ንክመፁ ቅልል ክብሎም ክኽእል ኣሎ። መንደቕ ክትፈጥር የብልካን። ሰባት ናባኻ ንክመፁ ዓቐበት ዝኾኖም ኩነታት ክፍጠር የብሉን። እታ ናይ መወዳእታ ድማ ሰባት ኢግኖር ዝገብሩኻ፣ ንገለገለ ሰባት ኢግኖር ትገብሮም ኔጋቲቭ እንድሕር ኮይኖም፣ ካብ መጠን ንላዕሊ ኣሉታዊ ኣተሓሳስባን ዕላልን እንተለዎም። ሓደ ኣሉታዊ ኣተሓሳስባን ተስፋ ቆረፅ ዝኾነ ኣተሓሳስባን ዘለዎ ሰብ ዝበዝሐ ሰብ ካብኡ ክርሕቕ እዩ ዝደሊ። ምኽንያቱ እዚ ኣሉታዊ ኣተሓሳስባ፣ ተስፋ ቆረፅ ኣተሓሳስባ ዝላገብ እውን ስለ ዝኾነ፣ ሓደ ሰብ ኩሉ ግዜ ተስፋ ዝቆርፅን ዘማርርን እንድሕር ኮይኑ ይፀልወካ እዩ ንዓኻ። በንፃሩ ዋላ ሓንቲ ዘይብሉ ከሎ ዝሕጎስ ሰብ ንዓኻ ዋላ ስትረስ ከለኻ ናብ ሓጎስ እዩ ዝወስደካ። ዳትስ ዋይ ሰባት እንተ ዕድል ተዋሂቦም በዚ ዘማርር በዚ ድማ ሕጉስ ኩሎም ናብቲ ሕጉስ እዮም ክኸዱ ዝደልዩ። ኢንፋክት ናብቲ ሕጉስ ክኸዱ ይደልዩ ጥራይ ዘይኮነስ ንስኻ ክትመፅእ እውን ኣይደልዩን እዮም ኣብኡ። እዚኣ ክተስተውዕሉላ ኣለኩም። ኣመና ኣሉታዊ ሰብ ንነብሱ ጥራይ ዘይኮነስ ንከባቢኡ እውን ይብክል እዩ። ስለዚ እንታይ ይብል ኣለኹ? ኣብ ከባቢኹም ዘለዉ ኣሉታውያን ሰባት እለይዎም ጥራይ ኣይኮንኩን ዝብል ዘለኹ። ነብስና ንፈትሽ፣ ንሕና እውን ከምኡ ከይንኸውን እሞ ኣብቲ ከባቢና ዘይፅቡቕ ባህሪ ወይ ዘይፅቡቕ ነገር ንፈጥር ከይንህሉ። ከይተረዳእካ እውን ክኸውን ይኽእል ወይ ብዘይምስትውዓል ክኸውን ይኽእል። ኩሉ ግዜ ዕላልካ ናብ ምምራርን ናብ ተስፋ ቁርፀትን ፀገማትካን ነቐፌታታትን ዝኸደ እንድሕሪ ኮይኑ መብዛሕትኦም ሰባት ኣወንታዊ ዕላላት ወይ ካብ ነቐፌታን ምምራርን ዝወፀ ዕላል እዮም ዝደልዩ። ምክንያቱ መንፈሶም ዘልዕለሎም እምበር ዝደቁሶም ዘጨንቆም ኣይደልዩን እዮም። ስለዚ ደዊልካ ከምኡ እንድሕር ኮይንካ ትዕልሎም ከም ዘይረኣዩ ይኾኑ። ከምኡ እውን ዋላ ንዓኻ እናፈለጡ ከለዉ ንዓኻ ብኣኻ ገይሮም ንዓርክኻ ጥዑይ ሰብ እንድሕር ተላልዮም ንዓኻ ገዲፎም ምስ ዓርክኻ ወይ ንዓኺ ገዲፎም ምስ መሓዛኺ ክራኸቡ ይመርፁ። ምክንያቱ ዋላ ንስኺ ንዓኺ ዝያዳ ፍለጡ፣ ንስኺ እንድሕር ስትረስ ትፈጥሪ ኮይንኪ ወይ ንስኻ ኩሉ ግዜ ምንጪ ናይ ስትረስ እንድሕር ኮይንካ ወይ ናይ ኔጌቲቪቲ እንድሕር ኮይንካ ምስቲ ፖዚቲቭ ሰብ ክኾኑ እዮም ዝደልዩ። ዝበዝሐ ሰብ ምስ ሰብ ክራኸብ ከሎ ክዘናጋዕ፣ ክሕጎስ፣ ኣሉታዊ ኣተሓሳስባ ሞራሉ ሓፍ ክብል እምበር በንፃሩ ክሓስብ ኣይደልን እዩ። ንስኻ ኸ ኩሉ ግዜ መፂኻ ምምራር እንድሕር ኮይኑ ናትካ ሙድን ናይ ካልኦት ሙድን ተበላሹ ስለ ዘለኻ ኩሉ ግዜ ሰባት ኢንጆይ ክገብርዎ ኣይክእሉን እዮም። እዚአን ሓሙሽተ ዝረኣናየን ብምሉአን ክንኣልየን ስለ ንኽእል ምስትውዓል ጥራይ ዘድልየና። ኩሉ ግዜ ነፍስና ቼክ እናገበርናዮ እንድሕር ከይድና ንኻልኦት ኣይንብድልን፣ ንነፍስና እውን ሕማቕ ኣይነምፅእን። ብመንፅሩ ድማ ኣብ ከባቢና ኩሉ ግዜ ሓጎስ ኣሰንዩና ክኸይድ ንኻልኦት ድማ ምንጪ ናይ ሓጎሶም ክንከውን ንኽእል ይብል ማለት እዩ። እቶም ንመጀመርያ ኣብዚ ቻነል ጂ ድራር ዝመፃኹም እንኳዕ ደሓን መፃኹም። እዚ ቻነል እዚ ነተሓሳስባና ከዕብየና ዝኽእል ብዙሕ ዓይነት ትሕዝቶ ኣለዎ። ኣብ ኩሉ ፅላት ናይ ህይወት ድማ ይትንክፍ እዩ። ዝኾነ ዝጎደላ ነገር እንተሎ ናትኩም ተመክሮ ኣብ ኮሜንት ክፅበየኩም እየ። ከም ወትሩ ፀሓፉ ኢኹም። ላይክ እንድሕር ጌርኩማ እውን ናብ ዝበዝሐ ሰብ ክትበፅሕ ዕድል ኣለዋ እናበልኩ ናይ ሎሚ ቪድዮ ኣብዚ ወዲአ ኣለኹ። ደሓን ኩኑ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።